نببي مزمور 111 يعنتي نابخران يلعل له رديتي كابي يوزمتني رديتي سي كابت سماين مدرن زغبر እግዚአብሔር يوزمتني نسو نእግርኻ አይሰናክልን ሓላዊኻ አይታኸስን እነሆ ትንስራኤል ዝሕሉ አይታኸስን አይደቅስን እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢትካ ጽላልካ ፀሐይ በመዓልቲ ወርሑን ብለይቲ አይኮቕዓካን እዩ እግዚአብሔር ካብ እከይ ዘበለ ክሕልወካ ለነፍስኻ ክሕልዋ እዩ እግዚአብሔር ካብ ሕጂ ንዘላለም ውፃእካን ምእታውካን ክሕሉ እዩ ሃሌሉያ እቲ ክሳብዛ መዓልቲ እዚኣ ዝረድኣና ኣምላኽና ንሓለዋና ንጥፍ ንሓለዋና ንቑሕ ዝኾነ ዘይሕለል ዘይስልቹ ዘለዓለማዊ ዝኾነ ኣምላኽ ሃሌሉያ ነዛ ኣምላኽ እዚ ክንባርኾ ኢና ኣሕዋተይ ነዛ ኣምላኽ እዚ ስሙ ልዕል ክነብሎ ኢና ይዕንትና በዚ ንኮዚ ናብኡ ንልዕል ኣሕዋተይ ሃሌሉያ መፂእና ኣለና እግዚአብሔር በመንፈሱ ገይሩ ከረስርሰና እግዚአብሔር ክዛረበና እግዚአብሔር ሃሌሉያ በኩሉ ረድኤቱ ከፍስሰልና መታን እግዚአብሔር ስሙ ብሩክ ይኹን ነዚ ህያውን ጻድቅን ዝኾነ መወዳድርቲ ዘይብሉ ኣምላኽ ገባር ተኣምራት ዝኾነ እግዚአብሔር ሃሌሉያ ግንባሮ ኮይና እግዚአብሔር ስሙ ይባረክ በሐቂ بزتأمتنا رديئت بزلمنالو هاليلويا رديئتو زلك أملاخ زي أبهير سمو بروخ يكون هاليلويا دليك كامتئل لخو نبلوس كحواتي بزنكوزي نعخا دلي متئل لخو قويتا نسخا بهلاونتكا تتنكف هاليلويا ترد تلعل نزودقو تلعل نحزونات تسعنانا أملاخ بزن كوزوين قص كهذا لينا متينا لنا هاليلويا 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 متي دلي متي دلي متي دلي متي دلي لاويخا أبزل دوم تطعم أزا متحال نحاورو مسوار بأخا مساخا يحشني بالجاهي وتاي تتعم منفسكا يملأ يوبيتاي مساخا يحشني مرجاهي وتاي تتعم منفسكا يملأ يوبيتي هاليلويا مسو يحشنا حواتي هاليلويا بحكي دلينا كامتينا لنا مو اي تحلفنا نقول حواتي هاليلويا لومي سي أبهير حواتي هاليلويا بخبرو بخالنتو بنقراتنا خلف حواتي هاليلويا لومي منفساوي برتع خون حواتي عم نفس وكبسة هاليلويا اتندخم زبرتع أتي هاليلويا دلي خايو زركبلك أملاخ هاليلويا تصوع كايو زملس أملاخ لومي بحكي بز منفس زخوينة يتقللخو بز ندليوس كانو قويتا هاليلويا منفس هاوي برتع هاليلويا بلعنا أنو قعزلو እግዚአብሔር ስሙ ብሩክ ይሁን እንخدلو هاليلويا أوه هاليلويا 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 متي دلي متي دلي زدلي سب هاليلويا زصم اسب تلو بحق حواتي
أب قدميخا مصيل لخو غويتا رديئت دلل لخو بلوس حواتي هاللويا كمتي نمببو تصنحنا رديئتي كابيو زمصني كابت سماين مدرن زغبر እግዚአብሔር ይሉ ሃሌሉያ ሃሌሉያ زرد منفسو زدقف منفسو زلعل منفسو قلقلنا هاللويا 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 حيل مقبال يقول لهم እግዚአብሔር أبو بتزسل እግዚአብሔር زدخمنا لو مجن እግዚአብሔር أبرختها زديب ناتكا متنكاف خون تسلله رديت كابخايو رديت كابلعليو هاللويا Oh, hallelujah, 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 hallelujah. Hallelujah, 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 hallelujah. بكريستوس ኢየሱስ ስም ጸልለሁ እግዚአብሔር አብ ሎም እግዚአብሔር ነፍስ ወከፍ እግዚአብሔር በቲ ንዓኻዝ ደሌካ ዘሎ እግዚአብሔር አብ ንስኻ ከተበርትዕ ይጸልለሁ ንስኻ ክድግፍ ንስኻ ከተልዕል ይጸልለሁ هاللويا قال كالي إخكا زيابير أبو تتسي إخامو زيابير هياو زخون قالكا نام نفسو كف سبيمزا نايتن سائق قالكا نام نفسو كف سبيمزا اتندخوم هاللويا حيل زهب نسنوفكا برتعي زوسخ أملاخ نسو هياوي حج حواني هاللويا صلى الله بيسوع كريستوس بزمن فسكينكم اسكت صلي حواتي عبز نجر زي هاللويا مبرتع له عبز نجر زي موسى خدل له عبز نجر زي هاللويا زت كمنا نجر كوان تغينو እግዚአብሔር ግን ሕያው حواتي اي تلوت ان املاح نسو يتلوت ان نسو ሕያው يحجي هاللويا خبرت عنا ሕያው كتسعنا ሕያው اي تلوت كان املاك انتي لومون هيا وكمت مالي اي تلوت كان املخت انتي لومون هيا كمنايت مالي اي تلوت كان املخ حقي لومون هيا وكمت مالي عيد تلوت كان أمرخ حقي لومون هيا ونايت مالي لومون هيا كونايت مالي أتهيا نسو أي تلوت النسو زسمع زملس أملاقي هاللويا رحمتي بإقارات أو توك نبلينا مونزقوي تازي لومي زبرتع سبالو هاللويا لومي سبالو حواتي هاللويا لومي زي እግዚአብሔር عنده كم تتمالي زنبر كايو هم تخوني هاللويا أتزبرتع منفسو أما أكلنا له أتزبرتع زحيل منفسو أما أكلنا له هاللويا او زبرتع ملأخ كم استلأكلو لومي حبتي زبرتعنا ملأخو እግዚአብሔር كالأخ كابتي እግዚአብሔር زد كمنا زبلو كله إنه وتسألو إنه تحسلو እግዚአብሔር عمد يخونلنا እግዚአብሔር هاللويا أري تلوت أن እግዚአብሔር نسو هياوي أتتمالي مدربدا تذكرك أملاخ نسو هياوي أتتمالي كم معت زوجك أملاخ نسو هياوي أتتمالي هاللويا زفوسك أملاخ نسو هياوي أتتمالي هاللويا خابت زودك كاللو زلعنك أملاخ نسو هياوي أي تلوت كان أملاخ تنتي رومون هياو كم تمالي أي تلوت كان أملاخ تنتي لومون هياو ابنايت مالي أري هياوي نسو أب نجر كهياو أب قداي كهياو هاللويا أب تحسبو زبل هياوي نسو دليت لبزم نسو هياوي هاللويا اتنزخوم حيل ذهب نسو هياوي
نسنو برتعز وسخ نسو هياوي هاللويا عيتلوت النسو هياوي أتالو مزتس سبالو لو مزحدس سبالو هاللويا لومي هاللويا عب نغرون عب قدايون أتيو نايك زيابير منفس هاللويا زتسو سبالو زيابير سمبروك هاللويا هاللويا عيتلوت كان أملاخ انتي وو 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 لومون هياو كم تمالي عيتلوت كان أملاخ انتي لومون هياو لومون هياو منايت مالي أرز تردو زعمنا سب هاللويا زعمنا سب ساي السمامع هاللويا نايك زيابير منفس ملعهو ليهو خم زبرتعو أتا زبرتع كامل أخالو هبت زبرت إذا تسع ملعهو هاللويا هاللويا اتنا حلفي اتنا زوري صبق زقبر عملاخ لوموين هاللويا أب قدايكا هاللويا دبخ كبل أم نقر كا دبخ كبل أتا أمنتنا تراح تعبل هاللويا أوه كم كوني حواتي هاللويا امنت كم مسمع يلو هاللويا مسمع ونبقى الكريستوس هاللويا أتزعمني سبك خونلو هاللويا بإمنت مجبال أوه زيابير يأمنوا الله أنا حواتي يأمنوا الله عم نقركم زيابير سبحانه مزد لينا حدن حواتي هاللويا نقالوا من بار كم قالوا من مللاس زيابير سمو بروخ يقول كم قالوا هاللويا زيابير أبو تنسو زرعيلنا النار أنا أفقادوا من بارك زيابير يبارك هاللويا لومي بيسوس كريستوس زيابير يتقل الله زيابير أبوي هاللويا ناي سنفنا زمن يبقى زيابير أبو هاللويا ناي دخام زمن يبقى زيابير أبو هاللويا كاب حيلي ناب حيلي كاب كبري زيابير أبو هاللويا عيتلوت كان أملاخت انتي لومون اياو كم تمالي عيتلوت كان أملاخت انتي لومون اياو كم نايت مالي عتان صدقو من باري هنا الله هاللويا نحقي من باري هنا الله يبلوسك هاللويا بصدقي من مللاس يهون الله كومو بلو حواتي عوجو هاللويا بحيلي من مللاس يهون الله يكزيابر هاللويا كلامنا هياوي حواتي نحقيات مويت ناس نصدقي متان كنبريلو نسو بعلو هاللويا نقول عتو حواتي نصورنا هاللويا عبسقو صرو بقسلو يخاز حوا بقسلو يناز حوانا هاللويا لومي محواي يغون بلا الله خالد عن نقرات كام محواي يغون أبتزغبنا كام محواي هاللويا لا بهذا دياموس أنا أمن الله زيابير أموني أنا نفسي فوسا زيابير سمو بروخ يغون هاللويا أتي زدرقي أتحتمتي هياو زقبر أملاخ أتا تنبي الله نرسخة تنبي الله حفتي هاللويا نرسخة تنبي الله زدرق نقر كانوا هياو قوني زدرق أتحتمتي هياو قوني بلا الله خالد زعم من سب عبيني بلنا هاللويا أوه هاللويا أتا هياو ينسو هاللويا هياو ينسو هاللويا نتنس أنا ويسا هاللويا بهيوت زنبر هياو أملاخي زموت نقرنا ختسي إلو محواتي زدرب خايو نقر كتل علي خالومي هاللويا ناي امنت قال تزارب هاللويا زتدرب نقر زل عللو زتدرب نقر زل عللو أتا وجهالو أواجه وجهالو خبز محبرزي زتدرب نقر كاتل عللو هاللويا يسوس هياوي أي تلوت النسو هاللويا لسو يتلوت هياوي أي تلوت كان أملقت انتي نوون هياو كم تمالي أي تلوت كان أملقت انتي لومون هياو أتا لومون هياو لومون هياو لومون هياو أرسك بسايبل ولومون هياوي نسو إذا قبعي لومون هياوي خايبلو اسكي هاللويا لومون هياوي خايبلو أتا أفكم يكفت هاللويا أفكم يكفت نسو هياوي لومي سيابير منفسو غمز الأخ ملعه غمز الأخ حنت نفسك وعز يابير أبو هاللويا لومي تبنابر نفس الله
لوم حفت بالنفس الله هللويا لوم يكسات كغنع يبلع له اكسيابيا زدنا نخسات سقنع هياو زخنا منفسو معكلنا الله هللويا أوه يسوس لعنه كله زخنا هللويا مسكي دلي مسكي دلي مسكي دلي مسكي دلي أرخندي سباتنا دلينا دلنا أرخندي سباتنا مسكينا دلنا لومي بمنفسه الرخبنا أب عمله مفواسالو هللويا أب عمله مفواسالو أب قال عمله مفواسالو أنا يأمن الله سكن قويتا خبرنا هبو بتابعيتم بقلتا هللويا هللويا اسكدمو قعلتان تقعيت الناس قويتا زي يقبو سلازخونه يقبو سلازخونه يقبو سلازخونه نسو لعلو خلو لعل زبل أملاخ يوم كمو زبل أملاخنا عنا يلن أب كل خناتاتنا هيوتنا دما أمون سخنا قويتايم يتعلمت يفرح بزي قدس أموني نسو يسلت آيسلت بزي قدس أموني نسو اسكدمو قعلتها تقعيت ناس قويتا هللو دمنا انت زي ترايه تمسكن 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 نفاس وين تزين نفسك تمسكن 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 نزقودا قدوا نزقودا قدي كما يركا ما يكن تمل عجنا ناس قبلوا عجنا وبروح عبو نزيقودا قدي كما يركا وانت كما يركا ما يكن تمل نسغات فلتوا نسغات فلت وبروح عبو اسكن دقنا لما ناس يبلوه دمنا انت زيت راي تمسكن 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 نفاس وين انت زي نفس هو نفاس وين زي نفس تمسكن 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 نزيقودا قولي كما يركا وبويتا كما يركا ما يكن تمن وعيتنقني جينا مرة باكيات روبين ديونوس أمانا نزيقودا قودي كما يركا ويتا كما يركا ما يكن تمل نسخات فلتوا نسخات فلت وبروح عبو تامنوا ولو ما عندنا ويتا أبي هوتكم زدرغز مرسل كلملم أبي هوتكم زي صبغ زبل خلو نام معزنا خمسة وخد صبغ هاليلويا أموني نسو هياوي نسو نفاس كيتريو تخلو من البات وين دمنا خير رايكم خيريو كنا نقويتا بمهمان كنا سقعاتكم ما خلو عينات قودا قدي ما يكمليو بدل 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 بوشام دمن أنت زيت راي تمسكن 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 نفاس الولوم نفاس وين تزين نفسك تمسكن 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 نزق ودا قدي نزق ودا قدي كما يركا كما يركا ما يكن تمل
አይጨነቀሉኔ ወብሩሃቦ ነዝጎዳ ጉዲ ነዝጎዳ ጉዲ ከመገርካ ማይከን ትብሎ ስጋት በልጥ ወበልጥ ንስኻት ፈልጥ ወብሩ እስኪ እንደገና ደመና በሎ ሃሌሉያ ደመና ተዘይተራይ ተመስገን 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 ንፋስ ተዘይነፈሰ ተመስገን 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 ነዚህ ጎዳ ጉዲ ከመገርካ ማይከን ትመልኦ አይጨነቀሉኔ ወብሩኻቦ ነዚህ ጎዳ ከመገርካ ማይከን ትመልኦ ንስኻ ተፈልጥ ወብሩኻቦ እግዚአብሔር ስለ ሁሉ ነገር ተመስገን እግዚአብሔር ስለ ሁሉ ነገር ተመስገን ተመስገንዎ ተመስገን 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 ጎይታ ተመስገን ተባረክዎ ተባረክ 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 ኢየሱስ ተባረክ ነገር ኩሉ ባዕተም ተገብሮ ተመስገን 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 ያምን ባኸብር ዝሰግሮ ተመስገን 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 ትዝኸበል ኣብ እግርኻ ስለሰሰስኩ ብመንፈስካ ውሽጠይ ዓሪፈለሁ ትዝኸበለኒ ኣብ እግርኻ ስለሰሰስኩ ብመንፈስካ ውሽጠይ ዓሪፈለሁ ተመስገን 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 ጎይታ ተመስገን ተባረክ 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 ጎይታ ተባረክ እስኪ ኣነውነ ሓፋቢልና ንተኣምኖ ነስ ጎይታ ክሳብ ዘምፅዓካ ጎይታ ንዝመፅውን እሙን ሃሌሉያ ዝበለፀ መፀጋዒ ዘይናወፅ ጽኑዕ ግንቢ ኢየሱስ ኢኻ ዘይትነቓለ ከውሒ ኢየሱስ ኢኻ ዘይትነቓለ ከውሒ ኢየሱስ ኢኻ ዘይትነቓለ ከውሒ ዝበለፀ መፀጋዒ ዘይናወፅ ጽኑዕ ግንቢ ኢየሱስ ኢኻ ዘይትነቓለ ከውሒ ኢየሱስ ኢኻ ዘይትነቓለ ከውሒ ኢየሱስ ኢኻ ዘይትነቓለ ከውሒ ሕስዩ ናብራ ንስኻ ሰጊየ ይበልጥ ምሳይ ክህልወኻ ንሓለዋ
زرقبني وانتعتن وعيها فتصم زيت النغاني وحسين ويتا وحسين نبرام الصحاب سقي فلتني سقي فلتن مساي كلها نحال وغل حسوب زرقبني والتايتن وعيها والتايتن وعيها فتصم زيت النغاني ما عرفي يسوع حقنا معرفي يسوع حقنا معرفي يسوع حقنا حلف اللقاء عبي وتاي كما خاكروا يلن زمن ودباي حلف اللقاء عبي وتاي كما خاكروا يلن زمن ودباي حلف اللقاء عبي وتاي كما خاكروا يلن زمن ودباي حلف اللقاء عبي وتاي كما خاكروا يلن زمن ودباي حلف اللقاء عبي وتاي كما خاكروا يلن زمن ودباي حلف اللقاء عبي وتاي كما خاكروا يلن زمن ودباي عيفروني سمكا ملسي يسوس بلكا كوافي عيفروني سمكا نقاكي يسوس بلكا كوافي عيفروني سمكا ملسي يسوس بلكا
ዘሎካ ዓየኽንደይ ዘደንቕ ስምዩ ዘሎካ ዓዳኽንደይ ዘገርም ስምዩ ዘሎካ ፀዊዕካዮ ደጋጊምቶ ዓዳኽንደይ ዘገርም ስምዩ ዘሎካ ዓየኽንደይ ዘደንቕ ስምዩ ዘሎካ ብፅምምኖ ፀዊዕካዮ ደጋጊምቶ ፀውዕ እንተሓደርኮ ዘይበልዎትን ኢየሱስ ዘይፀግቦትን ፀውዕ ውዒለዮ ፀውዕ እንተሓደርኮ ዘይመልዎትን ኢየሱስ ዘይፀግቦትን ፀውዕ ውዒለዮ ፀውዕ እንተሓደርኮ ዘይመልዎትን ኢየሱስ ዘይፀግቦትን ፀውዕ ውዒለዮ ፀውዕ እንተሓደርኮ ዘይመልዎትን ኢየሱስ ዘይፀግቦትን ጌታ ሆይ ተመስገን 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 አድናቆት ያንስሃል ብጨምር ብጨምር ጌታ ሆይ ተመስገን ጌታ ሆይ ተመስገን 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 አድናቆት ያንስሃል ብጨምር ብጨምር ጌታ ሆይ ተመስገን እስክድምቕ ዕልልታን ጠቓዒትን ነዚ ጎይታ ዘይሃቦ ሃሌሉያ ሃሌሉያ እዚ ፍቕሩ ኣብ ልብና ዘብሰሰ ብመንፈስ ቅዱስ ንፍቕሩ ኣብ ልብና ዘብሰሰ ጎይታ ደጊምና ድማ ክንዝምሮ ኢና እግዚኣብሔር ይመስገን ሃሌሉያ ዘፍቀረና ካብ ናይ ኣቦ ካብ ናይ ኣደ ፍቕሪ ዝበለፀ ፍቕሪ ካብ ናይ ሓዊ ሓብቲ ዝበለፀ ፍቕሪ ካብ ናይ መርዓዊ ካብ ናይ መርዓት ዝበለፀ ፍቕሪ ዘፍቀረና ጎይታ እስኪ ዝተረድኦ ሰብ ድሙቕ ዕልልታ ድሙቕ ጠቕዒት ተንኪሎ ካብቲ ማሊ ሎሚ ፍቕሩ በዚሑለ ኣብ ፀፅባሕ ሓዱሽ ኮይኑ እናተገልፀለት ታይ ሞኽብል كلاتي زيو نخبر زمان تاي تاي كقابل كلاتي زيو نخبر زمان كابتي مالي لومي فقرو بذي حلال حدش كوينو እናትህ ገልጸለት ታይ ሞኽብ ታይ ክገብር ከለተይ እዝኑ ነኸብሮ ዘምር ነኸብሮ ዘምር ነኸብሮ
كزلل
كزمردو توتالي سعسعدو كجدردو توتالي كزللدو فريت سي ابنبي عتيو ابعتات بي وانت عتيو ينددنلو اي كالكون كصممو أبيوتنا عدلنا هبه دتسعنا سلعلنا دوزبلنا اسكز تردو تراي دمغ علتها دمغ طبعيت هاليلويا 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 اسكز طبعيت دمغ عجل قويتا كبرنا هاليلويا Asagi kanne rawa
ወረዲካኔ የመስለካ የሱስ ክብር ከለኹ ክብር ከለኹ ኢኻ ዓይነ ክብር ከለኹ ኢኻ ዓቕሚ ክብር ከለኹ ኢኻ ዓይነ ክብር ከለኹ ኢኻ ዘላለማዊ አይትልወጥኒኻ ሎሚ ንስኻ ጽባሕ ንስኻ ዘለዓለማዊ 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 አይትልወጥኒኻ ኩሉ ስራሕካ ኩሉ ስራሕካ ተኣምራት ኩሉ ስራሕካ ተኣምራት ኩሉ ስራሕካ ሎሚ ንስኻ ጽባሕ ንስኻ ዘላለማዊ አይትልወጥኒኻ ሎሚ ንስኻ ጽባሕ ንስኻ ዘላለማዊ አይትልወጥኒኻ እቲ ትማሊ ኣፍቂሪ ህይወቱ ዝሃበና ሎሚ እውን ብፍቕሪ ምሳና ጽባሕ እውን ብፍቕሪ ምሳና ፈጺሙ ንሱ ኣይልወጥን እዩ ንሱ ስለ ዘይተለወጠ ህያዋን ኮይንና ኣለና ንሱ ፈጺሙ ኣይልወጥን እዩ ገጹ ኣይልውጥ ልቡ ኣይልውጥ ሓሳቡ ይልውጥ ምኽሩ ኣይልውጥ ጸዊዒቱ ኣይልውጥ ሎሚ ንስኻ ጽባሕ ንስኻ ዘላለማዊ አይትልወጥኒኻ ሎሚ ንስኻ ጽባሕ ንስኻ ዘላለማዊ አይትልወጥኒኻ ኩሉ ስራሕካ ተኣምራት እዩ ኩሉ ስራሕካ ተኣምራት እዩ ኩሉ ስራሕካ ተኣምራት እዩ ኩሉ ስራሕካ ተኣምራት እዩ ክብሪ ኩሉ ንጎይታ ይኹን። እስኪ ድሙቕ ዕልልታን ጠቓዒትን ነዚ ጎይታ እዚ ሃሌሉያ
تلوتنيخا لومي نسخا صباح نسخا زلالماوي اي تلوتنيخا لومي نسخا صباح نسخا زلالماوي اي تلوتنيخا لومي نسخا صباح نسخا زلالماوي اي تلوتنيخا اسكي نزك زيامير بتاقعيت بهللتا بزلنا كل اسكي لعلنا بلو هاليلويا كبري قبوي السو قويتا قويتوت نقوس نقستات ناي زلالم نقوسيو هاليلويا اسكي داكي منا بتاقعيت بهللتا بزلنا كل اسكي نكزيامير كبرنا امت هاليلويا يقبعكاي اكزيامير يقبعكاي كبر ختوسد يقبعكاي عملوخنا ختوسد يقبعكاي اكزيامير نسخا لعليخا نسخة حياليخا نسخة زلالماويخا سلازي نمسكنا كالنا قويتا نبارخا كالنا قويتا لعلنا بلا كالنا قويتا كما خازب لي يلبون كما خازب لي يلبون نسخة زيت اللواوت أملاكا كبرنا عخا يخون اكزيابين إيسوس قويتا سكي سلام مدرنان هزبنان دما خنس اللينا هاليلويا سكي مدرنا إرترا عدنا حزنا اسكي اقدم እግዚአብሔር ከንቀረቢና እግዚአብሔር ንምድርና ደሃን ሰላምን ከገበር በኢየሱስ ክርስቶስ አብ ሕዝቅኤል እንታይል መስልኩም አብትነቃ ደው ዝብለለይ አመንጎ አብትፍንትት ቦታ እንታይ ዝኸውን ዝቆመለይ ደለኹ ገና ይረኸብኩን ኢሉ እስኪን እግዚአብሔር ንረኸበሉ ሃሌሉያ ኢየሱስ ጎይታይ እግዚአብሔር አምላኽና ሕዝብና ሒዝና ናባኻን መጻለና ጎይታ ለሕዝብና ነፍቅሮ ሕዝብና እግዚአብሔር بآخا خدحن عينتو እግዚአብሔር كخفت نعاخا خفلت ناي زلالماي ህይወትም ትክረክብ ምንታን እግዚአብሔር ልቡን እስኻተንከፍ ንክርስቶስ ክፈልጥ እግዚአብሔር አይንቱ ክፈተሉ ብላለሁ አይንቱ ክፈት ናይ ህዝብና አይንቲ ይከፈት እግዚአብሔር ለዕለ ሁሉ ነዓኻ ምፍላጥ ይበረከት ለዕለ ሁሉ ነዓኻ ምፍላጥ ይበረከት ሞ እግዚአብሔር በኢየሱስ ክርስቶስ ስም ንህዝብና ናባኻ ክምለስ ንጽልለና ጎይታ ልብ ህዝብና ናባኻ ይመለስ عينت هزبنا نباخا يملس እግዚአብሔር ደሃን ክትገብር አበዝብና ለሁሉ መከራን ጭንቀትን እግዚአብሔር ካመድረና ከተወገድ በኢየሱስ ክርስቶስ ስም ንጽልለና ጎይታ ንምድርና ድማ ሰላም ክትገብረላ በኢየሱስ ክርስቶስ ስም ንጽልለና ምድርና ሰላም ይሁን ውግን ወረውግን ካመድረና ይተዓለ ንብላለና ንኹይናት ለሁሉ መሳሪያ እግዚአብሔር ንስኻ ተቀራስሞ ይኻሞ በኢየሱስ ክርስቶስ ስም ምእማንና ናባኻይ አዳውና ናባኻን ንልዕላለና ረድኤትና ካቤዝ መጽ ካብት ሰማይን ምድርን ዝፈጠረ እግዚአብሔር ይዝመጻና ንብላለና ሞ እግዚአብሔር ንምድርና ንስኻ ሕሰባ ንብላለና ብንልምነ ካዘበለግ ጎይታ ተሰምዓና ንስኻ ይኻሞ እግዚአብሔር አምላኽና ንምድርና ሰናይ ግበር ንብላለና ነዛ ምድር ድማ ካናዳ እግዚአብሔር ንጽልለና ናትካ ደሃን ናትካ እግዚአብሔር በረከት አብዛ ምድር ኸውን ንጽልለና ጎይታ አብታ ተቀመጥላ ምድር ናይታ ምድር ደሃን ድለይ ከም ዝበልካ ደሃና ንደልለና ኩሉ ክፉ በኢየሱስ ክርስቶስ ስም ካብዛ ምድር ይተዓለ ንብላለና ንካናዳ ግና ጽቡቅ ትገብረላ ንጽልለና በኢየሱስ ስም አሜን እግዚአብሔር ይመስገን ከመሐዲርኩም ኩሉ ሰላም ዲው ኩሉ ጽቡቅ ዲው ክብርና አምላኽ ይሁን እስኪ ደጊምኩም ነዚ እግዚአብሔር በጣቂት በእልልታ እስኪ አኽብሩ ሃሌሉያ ንሱ በይኑ ይግቦ ስለዝኾነ ኢየሱስ ነዘላለም ጎይታ ጴኔል ቤተክርስቲያን ነብሃል እግዚአብሔር ይመስገን ለመጀመሪያ ጊዜ ጋሻ ኮይኑ ዝመጸ እንድሕራሉ አመንጎና ሽሙ ኸነላለይ ካቤ ከም ዝመጸ ሰላም ድማ ኽንብሎ ምእንታን ለመጀመሪያ ጊዜ ጋሻ እንድሕራሉ አመንጎና ኢዴር ኤንሞ ካቤ ከም ዝመጸ ሽሙ እንድሕር ነጊሩና ከነላለይ حراي እግዚአብሔር ይመስገን መን አሜን መን ሰናይ ካብ ሂስተን ቴክሳስ ሰናይ እግዚአብሔር ይመስገን እንኳን ደሃን መጻኺ ስለዝራአና ከደስ ይብለና thank you for coming እግዚአብሔር ይመስገን ካለ ጋሻ እንድሕራልና ለመጀመሪያ ጊዜ ዝመጸ ጋሻ እንድሕራልና ራይን የሎን እግዚአብሔር ይመስገን ኢየሱስ ጎይታ ብረን አምላኽ ይሁን ዮሐንስ ከምዚሉ ራዩ ውሉድ አምላክ ከነብሃል እታአቦ ከመይ ዝበለ ፍቅሪ ሃበና ይሉ ለሐረንታይ
كمونينا سكينة تتقاكم زلو رأي ولد أملاك كتبها لتابو كما يزبل فقره بكا كموني خاص كبلوا كبرنا أملاك يخون إيسوس قويتاي praise God رأي ولد أملاك كنبها لتابو كما يزبل فقره هابنا كمونينا آمين كمونينا آمين እግዚአብሔር ይመስገን ኢየሱስ ጎይታይ ክብርን አምላክ ይሁን ስለዚህ አጋይሽ ሰነ ሀፍትና እንኳን ዳህን መጻኸ ክብርን አምላክ ይሁን ደግ ምስኪ አጣቅዑላ ክብርን አምላክ ይሁን ኢየሱስ ጎይታይ ካለ የብልናን ስለዚህ ናብ መተንባህታይ ከኸይደ ሰማያዊ መደባትና ከምዘለው ወይ ዘለው ኩል ጊዜ ሶሉስ እንታ ያለና ጸሎት ብዙም አለና ማለት እዩ ካብ ሰዓት 5 فرقان سجاب شديشتن فرقان زخيديو كمون እግዚአብሔር ይመስገን كمون እግዚአብሔር ይመስገን عربي ካብ 5 سجاب شديشتن ደቅ እንስቲው ዘመልከተ ጸሎት አለ ማለት እዩ ደቅ እንስቲው ክብርን አምላክ ይሁን ካለ ኩል ጊዜ ረቡዕ ድማንታ ያለ ካብ ሰዓት 6 ጀሚሩ ወንጌል ምስክርነት ዝወጹ አህዋት አታለውና መሳታቶም ጆይን ክንገብር ክንምስክር ናይ ጎይታ ነገር ድማ ክንዛረብሲ عدلالله مالتيو أو دما كنكافل نخيلنا كبرنا أملاك يكون قال أنت علنا كبرنا أملاك يكون أتمدبات نايك أدم برنامج دمالنا تنايك أدم برنامج كل جزء ساعات حمشته زجمر سجاب شمونته تمرتن أنتاي صولوتن علنا عندنا سنبت دما ساعات زجمر عندنا 10 حد زجمر كم زناي جوباي دمالنا قال دما عربي سوري نايتانا عربي زرس عقوا عربي ساعات شوعته دقنا كاب 10 عامت نلعلي انتاي يوز زعابي زلو انتاي بروجرام لنا كل جزء دما ولدي او كنمص او منتان اتينك جبرو كبرنا املاك يكون بقال املاكن بفلطتن منتان كعبي كبرنا املاك يكون ኢየሱስ ንዘላለም ጎይታይ እታ ናይ መንእስያት በትግርኛ ድማ ሰዓት 8 ፈረቃን ስጋብ 10 ፈረቃን ትኸይድያ ማለት እዩ ቀዳም ኩል ጊዜ ከመዋለና ማለት እዩ ክብርን አምላክ ይሁን ዘለን መተንባህታ እንታዩ ጾምን ጸሎትን ድማ ንእስራን ሓደን መዓልትታት ተዳሊልናለ ክብርን አምላክ ይሁን ስለዚህ ቢ ሬዲ حራይ እንታይ ከንዳለው ምእንታኔና ንነግር ዘለና ትዝጅመረሉ ጃንዋሪ 28 ዝጅምር ንእስራን ሓደን መዓልት ዝኸይድ ክብርን አምላክ ይሁን አቡንታይ ንህይወትና ንቸርችና ንፋሚሊ بكل نجارسي كاب إخزيابير انتاي خنكون كنقبل مئنتان ده حسبنا بتصومن بصولوتن إسران حدن معلتين انتاي خنقبرينا كان حلفينا be ready بكل نجار كندالو مئنتانينا أقدمنا ننجركم زلنا معاسبة January 28 كبرنا أملاك يكون سلازي ندالو مالتي كاله دم حداش تجمرت last week سولوس ساعة شوعته تمرت اللو مالتي أب church سلازي كتمهارو تداليو كلاتكم سي ساعة شوعته سولوس كل جزء ناي مشت تمرت جميرو له last week سلازي قصلي مالتي እግዚአብሔር ይመስገን ኢየሱስ ጎይታይ ክብርና አምላክ ይሁን ሕጂ ናብ አሸር ከንከይድና ክጽልየሞ ስለመባን አሸርን ክንጽልይና ክብርና አምላክ ይሁን ኢየሱስ ጎይታይ እቶም ናብ እዙ ጥሙቱስ ፍጹም አይሐፍሩም ገጾም ከ ከም ፀሐይን ጻባርቅ ከም ዝበለ ቃል አምላክ ንሱ ህያው እዩ ነፍሰይ ናባኻ ትናፈቃላ ንበሎ እግዚአብሔር ናባይ ትናፈቃላን ኢየሱስ ንሱ ናይ ኃይሊ ካብ ኩሉ ካብ ክብር ናብ ክብር ዘምጽ ካብ ድቅድቅ ጸልማት ናብ ዘገርም ብርሃን ዘእተወና ሃሌሉያ ምእማን ከአይሉ ክዛረብ ከሎ እንሆ ቃሉ ናፍቲ ማይ ሰሊሆም መስአትወስ ኩሉ ለምጹ እንታይ ኮነ ነጽሐይሉ በቃ ሎሚ በጌታ ኢየሱስ ክርስቶስ ስም ሕማም ይኹን ኩሉ ዘሕመና ዘበለ ይኹን ካብ ናይ ህልውና ናይ መንፈስ ቅዱስ ዘውጽ ዘበለ ካብ ቃል አምላክ ዲስትራክሽን ድገብር ኩሉ ለምጽና ናይ አማይ ሰሊሆም ምእታው ኮነልና ጸለኹ እግዚአብሔር ንስኻ ህያው ይኻ አቦ ሃሌሉያ እግዚአብሔር ንስኻ ልዑል አምላክ ይኻ ሎሚ እግዚአብሔር ትማሊ ንዛረብ ከሎ ሓውና ክጽልይ ከሎሲ
ንኹሉ ነገር ስብቃል ኣምላኽ ኢኻ ትምልሶ ተማሂርና ሎሚ በጌታ ኢየሱስ ክርስቶስ ኣብ ልዕሊና ቃል ኣምላኽ ክንዛረብ ኢና እኖ ሞትን ህየትን ኩሉ ስልጣን ኣብ መልሓስካ ይትዘፍቅራኻ ኣፍሪኣ ይበልዕ ከም ዝበለ ሎሚ ኣብ ልዕሊና ዝግበር ኩሉ ናይ ጸልማት ኣሰራርሓ ሎሚ ይገናሕ ብል ኣለኹ ሎሚ ንዓና ከይባርኽ ነዚ ቻርች ከይባርኽ ዝሓዘና ዘበለ ኩሉ ናይ ጸልማት ኣሰራርሓ ኩሉ ይገናሕ ብል ኣለኹ ካብ ኣታዊና ወፃኢና ዝገብር ብሲንግል ኹን ብቸርች ኹን ብሃገር ኩሉ ብስም ኢየሱስ ይገናሕ ብል ኣለኹ ጠንቆልትን ደገምትን ክንወርሲና ዝብሉ ዘለው ናይ ህንድ መናፍስቲ ኣብዚ ሃገር እዚ ብስም ኢየሱስ ጸጥ ይበሉ ብል ኣለኹ በጌታ ኢየሱስ ክርስቶስ ከምቲ منين إساء أب تعامت ميت خعبت كأنتي جبره بلو إنه بقيت هاس كريستوس ميت خعبت كم زأتوي لومي بقيت هاس كريستوس سم قبل علينا زجبر كله نايت المات فريسو نام ميت خعبت نقتولو نخيد بلا الله بقيت هاس كريستوس لومي بقيت هاس كريستوس عبرختنا نقطو بقيت هاس كريستوس كله نايت المات أسرار رحي كنا حول الله بقيت هاس كريستوس نسخ استيفانوس كايلو هالليا منفسن امنتن كان نبرو خمس بله منفسن امنتن كان ابتزد ليو برخت سلازاتو كله نتزغبر كله ناي سقاي كي تفلطو ابتنا يمانا بو سلازقمطو كله ابل علينا زغبر كله بمنفسن بامنتن كنبارخ تصالخ بلالله بجيتا يسوع كريستوس لو مخا كابت زهب كابت زوحاب ستزهبي زبارخ ما كله عشراتنا كله بجيتا يسوع كريستوس نسخا كتبارخ تصالخ امين እግዚአብሔር ይመስገን ከመይቀንዲኹም ድምጽኹም ይስማዕ የለን ከመይቀንዲኹም ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ ቃል እግዚአብሔር ከነሐለፊና እግዚአብሔር ይመስገን ታንቶ ይስተነግረ መተንባሕታ ሓንቲ ወሰኽ ደብለላ ሶሉስ ምሸት ካብ ሰዓት 7 መጽሐፍ ቆሎሴ ነጽና ኣለና ስለዚህ ንኹሉ ሰብ ክፉት እዩ
እና መጻኹም ክትማሃሩ ኢንካሬጅ ገብረኩም ቶም ደኾነ ድማ በጊታር አምልኾነ ገብሪና እግዚአብሔር ይመስገን አምልኽና ተማሂርና ነኸደሉ ኣብ 26 ኣብ ገዛእ ርሰይሲ ኢንቨስት ክገብሪ ዝብል ምናልባት ፕላን ዝገበርኩም ሰባት እንተለኹም ዝመጽእ 3 ወርሒ ተኸታታለሲ ኢንቨስት ግበሩ ሓቢርና ጥቅስ ብጥቅሲ መጽሐፍ ቆሎሴ ክነጽና አይና ጎይታ ይመስገን አረ ጎይታ ይመስገን ክብርና አምላኽና ይኹን እግዚአብሔር ይባረክ ትምርትና ክንቀጽልና ጃንዋሪ ካብ ዝኣቱ ዛሳልሰይቲ ሰንበትና ቀዳመይቲ ሰንበት ኣብ ዝነበረ ማቴዎስ ምዕራፍ 16 ፍቅደ 18 ካብ ሓንቲ ጥቅሲ ተበጊስና ገለ ሓሳባት ብዛዕባ ማህበር አምላኽ ሪእና ነርና ንማህበረይ ከዓ ኣብዛ ከውሕዚኣ ከሓንጻይ ደጌታት ሲኦል ድማ ኣይክሕይልዋን እዮም ክብርና አምላኽና ይኹን ማህበሩ ናቱያ ማህበረይ ይልዋሎ እቲ ምግላጽ ስጋን ደምን ዘይገለጾ የስኻ ክርስቶስ ወዲ ህያው አምላኽ ኢኻ ዝብል ኣብዚ መሰረት እዚ ድማ ማህበሩ ተህነጽ ማለት እዩ እግዚአብሔር ይባረክ ድማ ዘላለማዊ ተስፋ ሂብዋ ደጌታት ሲኦል ኣይክሕይልዋን እዮም ክብርና አምላኽና ይኹን ኣብዚ ሓለፈ ሰሙን ድማ ካብ ዕብራውያን ምዕራፍ 13 ፍቅደ 20 ሃደኒና ሪእና ጅብዛባ ማህበሩ እንዳራእናይና ዘለና ግን ኣብቲ ርእሲና ዘለና ኣብቲ ጎይታ እና ዕብራውያን 13 20 ድማ ኣብቲ መወዳእታ ክፍሊ እናባረኸ ኣብቲ ዝዛዝመሉ ክፍሊ ከምዚሉ አምላኽ ሰላም ግና ነትብናይ ዘለዓለም ኪዳን ደም አቢ ጓሳ ጎይታና ኢየሱስ ክርስቶስ ካሙታን ዘተንስኦ ይብለና እሱ አምላኽ ሰላም ምስ ነፍስ ወከፍና ከም ተአረቀ ኢኒሺዬሽን ዝወሰደን እሱ ሪቅና ዝነበርና ጸላእቱ ዝነበርና ንሱ ሰላም ከም ዝገበረ ታብ ቁጥር 20 ዘሎ ሁሉ ብናይ ደም ድማ ናይ ዘለዓለም ኪዳን ከም ዘለዎ ንማህበሩ ድማ ዝጓሰያ አብይ ጓሳ ንሱ ምዃኑ እዚ ሁሉ ድማ ትጎይታ ዝሃበና ዘበለ ሁሉ ጽኑ ተስፋ ሲልድ ድኾነ ድማ ብናይ ትንሳኤ ጎይታና ኢየሱስ ክርስቶስ ከም ዝኾነ ሪእና ነርና ትንሳኤ ናይ ጎይታና ኢየሱስ ክርስቶስ እቲ ኢየሱስ ዝበሎ ዘበለ ሁሉ ንሱ ከም ዝገብሮ መረጋገጽና እዩ ሓደ ኢንተርቪው ክግበር እዮ እና ካብ ካል እምነት ዝመጸዩ ኣብ ቲቢኤን ኢንተርቪው ይግበር ሓደ ግዜና አነን ኢየሱስ ዝስእቦ ኢልዎ ኢየሱስ ካብ ኩላቶም ካልኦት ጀመርታ ሃይማኖታት ሲ ሓደ ነገር ይፈልዩ ኢሉ አሞዳእታስ ንሱስ መቃብር አይሐዙን ተንሲኡ ካሓተካ ኢልዎ መሊሱ ነታሓታት ይሓቱ ኬድካ መንገዲ አሞዳእታሲ ታ መንገድን ተጠፋአካ በዝዴ ክኸይድ ክትብልሲ ንሙት ዲኻ ተሓቶ ወይስ ነትህያው ኢሉ ክብርና አምላኽና ይኹን ነምልኹ አምላኽ ህያው ክብርና አምላኽና ይኹን መቃብር ሞት ዘይሓዞ ኢየሱስ ኢና ነመለክ ክብርና አምላኽና ይኹን ህያው ዝኾነ መራሒ ህያው ዝኾነ ጓሳ እዩ ዘለዋ ማህበሩ ክብርና አምላኽና ይኹን እቲ ሁሉ ብዛዕባ ኢየሱስ እዩ ኣብ ቁጥር 20 ዘሎ ግን ድማ ብዛዕባና እዩ ንኢየሱስ ኣይኮነን ደልዮ ዝነበረ ትሁሉ ዝተገብረልና ነገር እዩ አቡ ዝዛረብ ቁጥር 20 ሓደን ደሎ ድማ እና ገበሮ ዝኸይድ ድማ ሕጂ ኣብ ማህበሩ ይዝነግረና በኢየሱስ ክርስቶስ ኣብ ቅድሚኡ ባህ ዘብሎ አባኻትኩም እና ገበረ እዩ አባና ትብናይ ዘለዓለም ደም ኪዳን እንዱ ሂዙና ግን ትፍቅሩ አይቀያየር አይለዋውጥን ንአምላክ ግና ጽባህ ባህዶ ነብሎ ኣለና ግን እሱ ካልእ ሕቶ ባህ እንዳበልና ይግን ከይድውን ድገብር ድማ ንሱ ባዕሉ እና ገበረ እዩ ዝብሎ አባና እና ገበረ ስለዚህ ናህና ስራሕ ናቡ ምጽጋ እሱ ድማ በአና ኣብቲ ውሽጥና ተአባና ዝጀመሩ ዘበለ ሁሉ እና ገበረ ዝወስደና ጎይታ እዩ ብሰናይ ግብር ዘበለ ኩሉ ፍቃዱ ክትገብሩ ድማ የብቃኹም ይብሎቲ ታ የብቃኹም ብቁ ይግበርኩም እንዳባረኹም እንዲሁ ኢኩዊፕ ዝብል ቃል እዩ እቲ ሰናይ ግብር ዘበለ ሁሉ ክንገብረሉ ፍቃዱ ክንገብረሉ ዘኽእለና ዘበለ ሁሉ ቱልስሲ ይቡናሎ ንማህበሩስ ይቡዋል ክብርና አምላኽና ይኹን ካብ ዘለዓለም ንዘለዓለም ኢሉ ሽኡ ንክብሪ ይኹን ነው ኢሉ ኣብ ማህበሩ ዝግበር ዘበለ ሁሉ ኣብ ወዳእታ ናጸባበቃ ክወስዳ ከሎ ክብሪ ድወስድ ንሱ ክብርና አምላኽና ይኹን ደዛ ሓለፈ ግዜ ዝበልኩኹም ከምቲ ነስቴር ደዳልዋ ዝነበረ ስሉ
أقلقلتي نتي نقص إنا ندالوا نبيت كريستيان سي ناتو يا كبرنا أملاخنا يخون كبر كله دمان السيوز وسد بار بحنت تقص جميرنا زحلف دما خلت تقص زرينا نوبنا بسلسة تقص يكون ندوس دكم سلسة مقرافاتنا نرئي كما يجرنا خلود دوينا تيلكم سمريو نايت مقرافات جهم هجون أب ترأسي أب يسوسنا غنص أنه بزوج زي دنببنا يو أب بايبل ستاديون أب زحلف جزية أب زبيت كريستيان زصنا يو سلسة مقرافات مس محبرون مس يسوسن زلوا زمدنا غيرنا بسلسة نتبي سمرايز كنجبرينا هذا 4 دقائق زخونا لني كندون كي وسد خليه 40 minutes جنزان سلسة شابترات كنصوم كان إنا مالتي رأي يوحنس مراف هذا مراف كلتن مراف سلستن زل أب رأي يوحنس كم تفلتوا رأي كاب حدش كدان فليز بلد متصحفيا رأي تنبيتيو رأي يريو إذ رأي زي شمو رأي يوحنس تباهيلو تمتصحف انبر رأي ويتانا يسوس كريستوس كبهالون يقبؤوي مغنياتو تزرعيو رأي يوحنس نا يسوس كريستوس رأي تقلت ريفيلد دهونا يسوسيو تي أبوكاليبس زبهال مقلات مالت انديو من يابو تقليتو انتيلكم يسوسيو تقليتو بقالي يامسي ايكون كنت الزارب راف هذا قصر هذا كمزي بلو نتقلتفو خخون زلو نباروتو من انتغريوم إلو أملاح زحابو نا يسوس كريستوس رأي ترأيو نايمانيو نا يسوس كريستوسيو نيوهانس نتباريو جن تواهبوه يوحنس دم ما نجزء رسوك حزون كترفون ده يكونس نمحبراتو أدريس كجبر تملق تتقبلي اللو نمحبرو دم ما يو زوهاب زلو تقبلتي تنمحبراتين رأي يسوس بقاليو ملقتنيا يوحنس اجي يوحنس كجمر كلو كامراف هذا كساب سلسة زلو اجي رأي يوحنس بتقلالا خمسية نتزلو صحافو قبلو خلو نتزمت زلو عندما يزقل تسألو زلو اجي امراف كلتن سلستن بفلاي نريئوسي نتزلون إنا نرئي مالتيو أبتن محبرات نتزلو أبت ما أغل إذن محبرات زلو نقراتنا نرئي اجي إذن شو أت محبرات أبتقى إفيسون زلوا شو أت محبراتين فيزيكالي أبت إيجيا ماينر زبحل زنبرا محبراتين نزن محبراتيو صحف النابلة نشو أت إنما ملغتي يهبو يوحنس إذا كنت صحف كلهم راف هذا ينقرنا يو باتموس أبتبحل دسيت يزل كاباتموس نزن شو أت محبراتي ملغتي يزارب مالتيو قويتانا يسوس كريستوس literally أبكارتا خيركم تاريخهم باتموس دسيتيا كابتا دسيت دما ناي ودب كتما إفيسونيا زقربت كم بالعصب كم بالباتع مالتيو سلازي تا زقربت إفيسونيا اتملغتون كجمر كلو ترابيلوس بإفيسون يجمر دهراي نابتقى نلاقي كتكدو خلهم دما يكتسلمو سميرنا ترخبوا كم زبا عينات شيب يخم تسرحو تريلن شو أتين كم زندابلكم أمود داتا ناف فيليبيسيوس نو ناب فيلادلفيا تمسو كفيلادلفيا دما تاني مود داتا استصحف دما لودوكيا اجغلاتن اب كم زي كابزي كسا ادمنتن زاينتو رحقت زلوا محبراتي ስለዚህ ሓደ መልእክተኛስ ካጳጥሞስ ይዙስ ከምዝ ካርታ ላይን እንተ ተሰርሑስ ንኹላተን ሲበብ ሓደ ተራቢሉስ በብተርታስ ከብጻሐለን ዝኽእል ገይሩ ይተጻሒፍ ግን ተዋናቁም ነገሩ ሎሙን ክንሪኦ ደለኹ እዚ መልእክት እዚ ነቶም ሽኡ ዝተጻሐፈሎም ማህበራት ጥራይ ይኮነ እዚ መልእክት እዚ ሎሚ ንዘላ ማህበር ንኹል ግዜውን ናይ ጎይታና ኢየሱስ ክርስቶስ መልእክት እዩ ሎማ አልተ ድማ ጠቅለላ ቢልና ክንሪኦ ደሊ نزن شو أت محبرات تتصحف أبتن شو أت محبرات ترف تراي سلزي يكونه يسوع مس محبرو زلوا ونجر كنرئينا تقلل لنا إن سمري مالتي إجي شو أت تمتصحف رأي سيمبوليك نجارنديو قطر دما أقداسيو أب رأي يوحنس درجة بزوح نجارات أب يوحنس تتصحفه شو أت نايفت منا قطريو نشو أت محبراتيو أبت إرياجن شو أت تراي نبرا كارلوت محبراتون نيرن ግን شو أت محبرات مريضو نزل شو أتنيو بتصحفله أنت ما تصحفون كم زبالكم شو أت مهتب شو أت ملكت
ሸዓተ ጽዋ ኩሉ ነገር ሲ በብሸዓተ እዩ ተቀሚጡ አብዛና የመጀመሪያ ክፍልን በአር ድማ ምዕራፍ 2:3 ንሸዓተ ማህበራት ናይ ኢየሱስ መልእክቲ ተጻሒፉ አሉ ከተጽንኦ ፓተርኑን ክትሕዘሉ በጣም ቀሊል እዩ ኢንፋክት አነ ንሐደሽቲ መጽሐፍ ቅዱስ ምጽናዕ ከላመዱ ስተዲ ክገብሩ መታንሲ ቀስ ኢሎም እንዳንበቡ ጥራይ ንጥር ከይብሎ ከይሐልፍዎሲ ይጥቀመሉ እንታይ ብሎም አሳይመንት ህቦ ካብ ሸዓተንሲ ፓተርን ከተውጽ በጣም ቀስ ኢልካ እንዳንበብካሲ ቀሊል ስለዝኾነ እዘን ማህበራት ንሸዓተንሲ ኢየሱስ በከመይ ተገሊጹለን ኢላ ሐጡ ናአብነት ክንወስድ ንኤፌሶን ከመይሉ ተገሊጹላ መስለኩም አብ የማና ይዱ ሸዓተ ኸዋኽብቲ ዝሓዘ አማ አኽለተን ሸዓተ ቋህምቲ ቀንዴል ወርቅውን ዝመላለስ ከምዚ ይብል ይብሉ ኤፌሶን ከመይ አኔራ ኩነታታ ከመይ ነሩ እንተይልና ድማ ሐቂ አጽኒዓ ዝሓዘት እኩያት ሰባት አማ አኽላ ዝነበሩ ሐዋርያት ከይኮኑስ ሐዋርያቲና ዝብሉ አማ አኽላ ዝነበሩ ነዚ ድማ ተኸላኺላ ዝሓዘት ማህበር ያኔራ ናዕዳ ድማ ኣለዋ እንታይ ተናኢዳ ትዕግስትኻ ምጽዋር ምኽአልካ ድማ ተጻዊርካ ስለዘሎኻስ እዚ አፕሪሺየት ተገይሩላ ግሳጸ ድማ ኣለዋ ሪቢክ ድተገበረቶ ድተነቅፈትሉ ድማ ኣለዋ ነታ ቀዳመይቲ ፍቅርስ እንታይ ገይርካ ኣለኻ ሓዲግካ ኣለኻ አክሽን ወይ ድማ ኢንስትራክሽን ድማ ተዋሂብዋል ካበይ ከም ዝወደካ ዘክር ተነሳ ነታ ዘውደካያ ፍቅርሲ አልእላኽም እንደገና ሐቂ ህዝካ ኣለኻ ጽቡቕ ግን ድማ ሐቂ ከምታ አብ ኤፌሶን ዝብሎስ ኣብቲ መልእክቲ ባዕሉ ይብል ምስ ፍቅሪ ስለዝኾነስ ነታ ፍቅሪ ድማ ሓዛ ተስፋ ድማ ተዋሂብዋል ነቲ ዝስዕር ካብ ገነት አምላኽ ዘላኦም ህይወት ክበል እንታይ ክገብሩ ክህወይ እጂ በዚ አዝበልኩኹም ፓተር ንሁሎም ከተውጽሎም ትኽሉ ሰሚርና ምናልባት አይተገሰጸትን ከመን ድማ ፊላደልፊያ ጽቡቕ ድማ ወይ ዘይተና አደድ ድማ ታናይ መወዳት አሎ ዶቄ ካብዚ ወጻይ እዘን ዝበልኩኹም ኢየሱስ በበይኑ አይነት መንገድ ንሁላተን ማህበራት ተገሊጹለን ድተፈላለ አይነት ኩነታትን ዘለዋ ኩነታተን ነጊሩና ክገብርዎ ዝግባ አክሽን ኢንስትራክሽን ሂብወን ዝተናዕዱሉ ነገራት ሂብወን ድተነቅፉሉ ድተገሰጻሉ ነገራት ሂቡና ተስፋ ድማ ተዋሂብወን በኸምዚ አይነት መንገድ ክንሪኦ እጂ ሸዓተ ማህበራት ሸዓተ ሰሙን ወስደልናዩ አነ ግን ጥቅልል ከብሎ ናብታ ሐሳበይ ክመጽ ሰለስተ ነገራት ምስ ኢየሱስ ዘለዎ ዝምህረና እዚ ክልተ ምዕራፋት ወይ ሰለስተ ምዕራፋት ቀዳማይ ኢየሱስ ንሁላተን ማህበራት ብዝተፈላለየ አይነት መንገዲ ተገሊጹ ጽሕፍ ከሎ ክጅምር ከሎ ከምቲ አብ ኤፌሶን ዝጀምርናዩ ነታ ቀዳመይቲ ማህበር ኤፌሶን ከም ዝበላ እቲ ኣብ ሸዓተ ኣብ ኢዱ ሸዓተ ኸዋኽብቲ ዝሓዘ ኣብ ማእኸል ሸዓተ ቀንዴል ድማ ዝመላለስ ተባሂሉ ከም ተገልጸ ንሁላተን ማህበራት ድማ ነናተን ዝኾነ መግለጽ ይህቡ እጂ ሲምቦል ድመልኦ ዮሐንስ ራእይ ዮሐንስ ቁርቡ እንደኽብዶስዩ እንታይ ሸዓተ ቀንዴል ምዕራፍ ሓደውን በአብዩ ንሁላተን ክላለየን ከሎ ዮሐንስ ዝረአዮ ዝተገልጸሉ ነገር ሲዝዩ ኣብ ማእኸል ሸዓተ ቀንዴል ድመላለስ ንሸዓተ ኸዋኽብቲ ድማ ብኢዱ ዝሓዘ እዩ ይብል እጂ እተን ሸዓተ ቀንዴል እተን ሸዓተ ማሕበራት እተን ሸዓተ ኸዋኽብቲ ድማ እተን ሸዓተ መላእኽቲ ናይተን ማሕበራትን ይብሉ እጂ እዚ ባዕለይ ኣይኮንኩን ኢንተርፕሬት ገይረዮ ምዕራፍ ሓደ ታናይ መወዳእታ ጥቕሲ እዚኣ ባዕላ ተብርሆ እያ ማለት ነዚዩ ባዕሉ ይምልሰልና ይነግረና ምስጢርቶም ይብለና ኣብ የማናይ ኢደይ ዝረአኻዮም ሸዓተ ኸዋኽብቲ ናይተን ሸዓተ ቆምቲ ቀንዴልን ወርቅን እቶም ሸዓተ ኸዋኽብቲ እቶም መላእኽትን እተን ሸዓተ ማሕበራትን እዮም እተን ሸዓተ ቆምቲ ቀንዴልን ሸዓተ ማሕበራት ይብሎ ማለት እዩ ስለዚ እተን ሸዓተ ማሕበራትን ኢየሱስ ገዛ እርሱ ክገልጽ ከሎ ሸዓተ ኸዋኽብቲ ድማ ሂዙሉ ሸዓተ መላእኽቲ ድማ ይልዎ እጅተን መላእኽቲ መጽሐፍ ቅዱስ ዝምህሩ ኩላቶም ድሰማሙሉ መብዛሕቶም
كلاتهم እኮ خبل ይከልኒ መብዛሕቱ ድሰማሙሉ ሲ ናይተም ሸዓተ መራሕቲ እዮም የምዝሉ ምክንያቱ መልአኽ መልእክተኛ ንምባሉ ይምበር መልአኽቲ ናይ ሰማይ መልአኽቲ እንተኾይኑስ ኣብዝስ ተነሳሕ ተመለስ ገለ ዝብለ ዘለዎ ንመልአኽቲ ኸም አይባህልን ንሰባት እዩ ስለዚህ ንሰባት እዩ ነቶም ዝመርሑ ግን ነጥበይ ከምጾ ኢየሱስ እንታይ ምህረና መስለኩ እዚ መራሒ ናይ ማህበሩ ርእስ ናይ ማህበሩ ሓለቃ ርእስ ዝኾነ ጎይታና ኢየሱስ ክርስቶስ ካብርሁ ንማህበሩ ድከታተል ሓላፊ አይኮን أما أغل تن شو عت قندل سي زملالس أما أغلن زلو بما أغلن زحلف زملالس بيدو دما يزون protect the government دقوصاصرن دريئنيو ስለዚህ እዚ ጎይታና ኢየሱስ ክርስቶስ ገዛ እርሱ ከገልጽ ከሎሲ أما أغل ማህበሩ ዘሎ ንሁላተን ድማ ዝሓዘ بيدو ኮይና ደለና ተወቂጥና ያደይኩና ክብረና አምላክና ይሁን ዝፈልጠናዩ ዝሓዘናዩ ስለዚህ ጎይታና ኢየሱስ ክርስቶስ ንገዛ እርሱሲ በመግላጽ ይዝጀምራሉ እጂ ቤተክርስቲያን አወታ አበይ ዘሎ ተይልኩምኒ እናት አወተ ተኸይድ ኢየሱስ ብዝፈለጠቶ ልክ ኢየሱስ ብዝተረዳአቶ መጠን ጎይታና ኢየሱስ ክርስቶስ ብዝተረዳናዮ መጠን ብዝፈለጥናዮ መጠን ኢናና ተአወትና ድማ ምድርን ኸይድ ጎይታና ኢየሱስ ክርስቶስ አምራፍ ሐደሲ ያው ምስክር ካሙዝ ተንሰ መርሆሞትን ሲኦልን አብይዱ ዘሎ ዘሐዘ እና በለ ይነግረና እጂ እዚ ሁሉ ስልጣን ከነገር ከሎ ሶቂሉ ንኢየሱስ በቃ ዝብሃል ሲ ሶቂሉ ንግንፈልጦ ጥራ ይኮነን እንታይ ማለት እዩ መራሂና ጓሳና እቲ ደውፍረና ውጹ ዝብለና ኪዱ ዝብለና ሲ ናይ መወዳእታ በዓል ስልጣን መዃኑስ ክንርዳ በዚህ ስልጣን ዘደማ ከንከይድ መታን ማቴዎስ 28 ናይ መወዳእታ ናይ ማቴዎስ ወንጌል ምዕራፍ 28 ቁጥር 18 ከምዚ ይዝብል ኢየሱስ ቀሪቡ ከምዚ ይልዎም ኣብ ሰማይን ኣብ ምድርን ሲ ኩሉ ስልጣን ታይገበረኒ ተዋሂቡንሎ ሕጂ ይበኩም አለኹ አይኮነን ድብል ስልጣን ኩሉ ስልጣን ተዋሂቡንሎ ሓደ ጊዜ ኣብ ካምፕ ኬርና ዲስከሽን ዳገበርና ከለና ሁላትናሲ ሓንቲ ሃፍት ጽምጣታትን ንምንታይና ከምዝና ኣናሉ ገብሮ ዝስልጣን ዝብል ዘሎስ ተዋሂቡኒ እዩ ናይ ኢየሱስ ዶ አይኮነን ኢላትና ተከለቱ ግን ቀጽሉ ዘሎ እንታይ ይብል ቁጥር 19 ንስራን ሹ እዚ ስልጣን ኣብ ምድር ኾነ ኣብ ሰማይ ተዋሂቡኒ እዩ ምስበለ ኪዱ بسم آب ولد منفس قدوسنا أتأمكم دك مزامرتي زمهركم كله دمنا مهركم سي دك مزامرتي جبروا يبل أجي بيت كريستيان تغيد بمنتاي سلطان منيو باس ناتناسي مهلف ناتناس انتاي سلطاننا يقويدنا يسوس كريستوس كبرنا أملاخنا يخون أجي أب أمريكا زلو جنرال نالبات تزهايس جنرال بلو ويقلا أبز قرب حاجة فنزويلا وجيرومش نتي بريزيدنت يزوم وقال ملقل جيت أب فنزويلا بتخبابي زنبرة جنرال سي بدت يلوس كيدون أي فنزويلا مراهي حازم بدت يلوس أي حرمان تأزاسي كواشنطن دي سي مسياتو ليه كيد أتك أدبل نعين نأخذكم من دما أتي أمدرن أب سماين سلطان كله علوني قبل كلوس إذا أب سماي كونا أم مدرس سلطان زلوا مانم كعقتو دايك الجويتا دما كيلو قبل النخلص بس سلطان زينا نكبر كبرنا أملاقنا يقول سلازي بيت كريستيان نزل سلطان إذا قد فلت متانسي مقراف حدث جويتنا يسوع كريستوس إذا جزء رسوي إذا قلت الله جزء رسوي قلت الله نيتش ما حبرات دما بزت فلاليك آلات بزت فلالي من قدي إجي زي بلنا ناب كله غنكيد كاب إفسون جميركم كسامود دعتها لودوكيا ببينو عينة مجلسي ناي قويتنا يسوع كريستوس إندانا جرا صحافي خلاي يسوع زن كلت سلسلة مقرافات دمهرانا خالي نجر دما يسوع نما حبرو أتبيو كم زفلت intimate دخونه relationship كم زلويو زمهرانا أبز سلسلة مقرافات the highest زتدقاقمت حانت حرقيا شو أتجزي تدقي مال انتهي تبل حرق مسيلاتكم افلت على خطب
ኩነታት ናይ ነፍስ ወከፎም ሸዓትዮም ማህበርሲ ከምዘሎ አማኸልካ ከምዝን ተኸውን ከምዘለኻ ገለገለ ኢሉሲ እፈልጥ አለሁ እስኪ ንበላ እፈልጥ አለሁ ሎሚ ጵንኤል ቤተክርስቲያን አብ 2026 አብ ከተማ ካልጋሪ ከመይ ከምዘለና ይፈልጥ ይነሱ ንማህበሩስ አጸቢቁ ይዝፈልጥ ደጋዊ ኩነታት አይፈልጥ ውሽጣዊ ኩነታት አይፈልጥ ዝገጥማ ዘበለ ይፈልጥ ተሐልፎ ዘላ ይፈልጥ በመንታይ መንገዲ በመንታይ ጎዳና ተኸይዳላሲ ይፈልጥ ንማህበሩ ከበሃል ከሎ ድማ ተውሪድና ይሆነ ነፍስ ወከፍናስ ሎሚ በመንታይ አይነት መንገድ እንታይ ስትራግል ንገብራለና እንታይ ከነሐልፋለና በመንታይ አይነት ጎዳና በመንታይ አይነት ህይወት ንኸይዳለናሲ ካብ ጎይታናስ ተኸወለ አይኮነ እዛ አብይ ጓሳ ናይ ነፍስ ወከፍና መንገዲ ናይ ነፍስ ወከፍና ነገርሲ አጸቢቁ ይፈልጥ ናይ ውሽጣ ሁነታት ይፈልጥ ንኤፌሶን ሐቂ ሒዛን ከላ ነቶም ሐዋርያቲና ዝብሉ ሐዋርያት ግና ደይኮኑ ተኸላኺላን ከላ ግን ድማ ፍቅር ስለዘጉደለት ፍቅር ግን ታናይ ቀደም ፍቅር ኻሲ አጉድልከይ ንሳርዴስ بدك تفلت كلا هياو يا تبع هياو تباهلك تسمى له خايلو جناخ انت يلو موديخ تنايوش يفلت سبز بلو ده يكونس التريل نجرسي يسوع يفلت للودوك يا دما هابتام فساسلوني بمبالسي بزح تمكهنيرا جنا سنتا يلو دخا مقان كاسي يفلت ابتامينا بلد كلاس تريل ناي وشت انغر سبزبلا ساونت بلو ده يكونسي اتناي وشت انغرسي يفلط نحلفو نغرك نقولاتهم محبرات كثريو خلوهم سي زحلفو نغرات كله يفلط كابتي مصحف تصحفلو غيزه جميرو كسحجي محبر املاح ببزو عينت فتنا ان حلفت يا تخيل دغيتا سيول اي كهيلوانيم تباهيلو زلوسي دغيتا سيول سلازقاوموا سلازغدادرو ወይ نسعرت يا تغيدن بر وግ ዘይብሉ ግን ህይወት አይኮነ እንደለው ንቤተ ክርስቲያን ንምጥፋ ንቤተ ክርስቲያን ሲ ፈጽሙ በቃ ደውን ምባል ሲ ዘይሰንፍ በቀጻሊ ዝዋጋ ዘይደክም ጸላ ይለው ወንጌል ሂዝና خد ከይድ ከለና እናንጨብጨበ ህለፉ ድብለና ይል بزتخالو متنسي كجدادرنا توكبلنا زدلي صلا يلو ግን good news دغيتا سيول አይከይሉናል አረ ደጌታ ሲኦል አይከይሉናል ብዙ አይነት ፈተናታስ ይመጽጅ ጥቅልል ተቢልናዮ ካደ ሰለስተ አይነት ቻሌንጅ ለቤተ ክርስቲያን ዝገጥማ አብዘን ሹዓተ ማህበራቱን እንሪኦ ሎሙን ዘሎ በሐፈሽኡ ክንድሪ ትናይ መጀመሪያ ስደቱ persecution ቤተ ክርስቲያን ካብትን የመጀመሪያ ጊዜ ጀምሩ እስከ ሳህጂ ስደት አለው እጂ ስደት ሀደ አይነት አይኮንም አብዚ አውድዝ ዘጽኑ ሰባት 10 አይነት ስደት ከምዘሉ ዘርዚሮም አለው አነ ሰለስተ መሪጽ በቀሊሉ ንሪኦ ቀዳማይ አይነት ስደት ነገስታት ፊዚካሊ ቤተ ክርስቲያን ሲ ዶው ከብሉ ሲፈትኑ አይተተአከብ አይተስበኽ ወይተእሰር ህለፍተይሉን ይቃትሉኻ ጅዘ ፊዚካሊ ሲ ዝመጽ ፈተነ ነፍስ ወከፍ ማህበር ካብ ተቀዳማይ ተጀምሩ ከሳሕጂ ዘሎ ይቅጽላሉ ከዛ ጎይታና ኢየሱስ ክርስቶስ ዝመጽ ድቅጽሉ ስደት አለው ቤተ ክርስቲያን ካላ አይነት ድማ ዝግንጥራ አይነት ስደት አይኮን በበይኑ አይነት አብዝ ተፈራለ አይነት ዓለምን ሀገርን ደላ ቤተ ክርስቲያን ሲ ዲፈረንት አይነት persecution ይዝገጥም ካላ አይነት ስደት ድማሉ ናይ ካልቸር ስደት ድማሉ ሲስተማቲክ ድሆን ሲስተም በሙሉኡሲ ንቤተ ክርስቲያን ዝነጽግ ኮይኑ ይስራህ ንቃል ወንጌል ነትናይ አምላክ ነገር ዘበለ ሁሉሲ ዝነጽግ እጂ አቡ ክርስቲያኔ ክትብል ከላ አቡ ቤተ ክርስቲያን ደው ክትብል ከላስ ሪዲኩል ትግበር የላ ግጹልካ ይንቆኻ በዚህ ዘመን እዚሲ ከመይገርካ ከምዝ ተአምን ትባል እጂ
ኣብ ኤርትራ ዘላ ተሓደዩ ዘለዋ ስደት ኣብዚ ዘላ ድማ ካሊኡ ስደታ ትካልቸር እዩ ኣብ ምዕራብ ዓለም ዘላሲ ዝኣስረካ የለን ፊዚካሊ መጽዩስ ዝቀተለካ የለ ኣይትተኣከብ ድብለካ የለን ተሲስተም ግን ፐርሲኪዩት ይገብረካ ብፍላይ ንኣና ከይርዳእና ክልኸውን ድደቅና ግን ኣጸቢቕና ክንርዳእሎም ይግባእ ቤት ትምህርቲ ከይዶም ገለሲ ሪዲኩል ከም ዝግበሩ ለዚ ተኣምን እዚ እምነትካ በዚ ዘመን እዚ ሓደ መጽሓፍ ያንብበዩ ክልተ ዩኒቨርሲቲ ከይዶም ክርስቲያናት እዮም ናይ መጀመርያ መዓልቲ the very first day እቲ ፊሎሶፊ ዝምህር ከምዚ ኢልዎ ሕጂ እኮ ኣብዚ ብኣምላኽ ተኣምኑ ሰባት ትህሉ ትኾኑ ኢልዎ ትህሉ ዶ ገለ ኢልዎ ክልተ ሰባት ደው ኢሎም በቃ ኣምላኽ የለን እዚ ሴሚስተር ክውዳእ እኳ ከተሓድግዎ ኢኹም ገለ ኢሉስ በቃ ኣምላኽ የለን ንዝብል ነገርሲ ሙሉእ ክስታይሲ በቃ ተዛሪቡ ትደዘብል ግን ተሰምበኮ ተሓደ እንታይ ኢልዎ አንተ ኢልዎ ኣምላኽ ኣሎ ንብለሉ ክስታይ መሰረትና ኩሉስ ኣፍሪሱ ባዶ አትሪፉና ኢልዎ ተሓደ እንታይ ኢልዎ መስለኩ መከራኸሪ ቃላት እኳ ብዙ የብለይን ኢልዎ ኣብ ኣደይ ዝረኣኽዎ እምነት ግን ከመይ ገይረ ድናይ ክገብሩ እዩ ቴስት ገይርዎ እዩ ቴስት ዝተገብረ ነገር ሂዙ እንታይ ክብለኩም ደሊ ሲስተም ባዕሉሲ sometimes እንታይ ገብረካ ይነጽገካ ይቃወመካ ኣብዚ ሰሙን እዚ ኣብ ቢቢሲ ሓደ ወድ 18 ዓመት ዜና ሪኢኹም ትኾኑ ራፐር እዩ ደራፋይ ገለናይ ክርስትናውን የብል ይመስለኒ እሳ ጓል 58 ያታ ጋዜጠኛ ሓቲታቱ ዳራይ መን ይናትካ ሂሮ ይላቱ ካልኦት ጸዊኡላ ደረፍት ገለ ይጸዊኡላ መጀመሪያ በአል ክርስቶ ይልዎ በአብዩ ግናተ ሂሮ ጂሰስ ክራይስት ይልዋ ኣብ ላይቭ ቲቪ ና18 ዓመት ወድ እንዳሓተታት ጓል 58 ዓመት ሲላቱ ዓለም ከምዚ እንዳገበረሲ እቲ አትሞስፌር ሲ ናይ እምነት ቦታ ከይህሎ ሃይማኖት ዝበሃል እንተልኢልካ ኢየሱስ እንተልኢልካሲ ትንጸግ አይነት ጌሩስ ይሰርሖ ዝውን ስደት ሳለሳ አይነት ስደት ድማ ብዙሓትና መንብዛቱ ተሞክርና ይርኸው ኣብ ቤተሰብና የለ ተባህ ኣብ ዓሌትና የለ ተባህ በፋሚሊ ኻዝመጽ ስደት ኣነ ከምዚ ይዝብሎም ናቦ ኻዲካ ገለ ክብሉ ንኸሎ ታና ያቦ እስኪ ጽቡቅ ጌርካ ረዳአና ኣነውን ክስእባ እቲ ከሙ ዝብለካ ሰብ ዝገርመካ ናያቦኡ ናይ ነገረካ ታግን ሓንቲ ዘረባ ግን ይዙሎ ናያቦኻ ኣይኮነን ናያቦ ይምበር ክብርና ኣምላኽና ይኹን ስለዚህ በዛ አይነት መንገድስ ካብ ቤተሰብ ናትና ጓልና ይኮንከ ወድና ይኮንካ ተባሂልካ ትንጸ ስለዚህ ከምዛ አይነት ስደት ይመጽ እዘን ማህበራት በአብዩን ብናይሮም ስደት ዝነበረሉ ጊዜ ተጻይፉልን ተቀዳማይ ስደት ኒሮ ኢምፐረር ዝነበረሉ ጊዜዩ ኢንፋክት ንሱ ኣብ ከባቢ ሮም ይነሩ እቲ ኻልኣይ ግን ዝገደደ ስደት እዩ ዝነበረ እቲ ዲሜትሪየስ መስለኒ ሂዝያን የረተርሲያ እቲ ኢምፐረር ዲሜትሪየስ ዝበሃል እዩ ድሕሪ ኒሮ እዩ ካልኣይ ስደት እዩ መጽዩ እሱ ግን አግፊዋ በመልአ ግዝአት ሮም ሲ ንክርስትና ትቃወም አይነት ኮይና ማለት እዩ ስለዚህ ቤተክርስቲያን ኣብ ኩሉ ዘመን ሲ ስደት አለው ካላ አይነት ግን ድማ ዝገዳደራ ለቤተክርስቲያን አለ እዚ ስደት ርኢና የለና ሰለስተ አይነቱን ገሊጽናዮ አለና መንግስታት ፊዚካሊ ድገብሩኻ ዳህራይ ድማ ሲስተም ባዕሉ ዝነጽገካ ቤት ከአሌትካ ድማ ዝነጽገካ አይነት ለቤተክርስቲያን እንዳተቃወሙዋ እንዳተሰደደት ነዚ ሁሉ ናስ አረፍ ያመጽ ካላ አይነት ድማ ነው ውግ ድማ ነው ቤተክርስቲያን ከም ዝበልኩኹም ኣብዛ ዓለም እዚኣ ክትነብር ከላሲ ሁላትና ከለናሲ ኣብዛ ዝወደቀት ዓለም ናይ ጸልማት ገዛኢ ዘለዋ ዓለም አባይና ዘሎና ስለዚህ ሁሉ ጊዜ ሲ እንታይ ያለው ማለት እዩ እቲ አውዲ አወት ናትናዩ አምወዳታ ኢየሱስ ስለዚ ሰዓረ ነናውን ክንስእይና ነበር ግን ውግድም አለ ኩሉ ጊዜ ስናተዋጋእና ኢና ንኸይድ
رأي يوحنس ون تقلل أبيلكم من تاريخهم اتزقبر زبله كله كابز زر أسي كابت فيزيبل عالم سي هلف دبلس عبت زير عالم زهلو وق كويد نقرن أما أغل كريستوسن ترى كريستوسن سي وق قالو أما أغل تجنشلن تعورين سي وق قالو أما أغل تقدستي كتما يروسالم أما أغل دما تعباي أمنزرا بابلون سي وق قالو أما داتا تا أباي بابلون كتودق تا يروسالم دما كتجزئ ግን እንተ ያለው ወጋል ስለዚህ አብዛ ምድር እዚህ አክት ነበር ከለኻሲ ወጋለሁ እጂ በብዛትና አነኳ በኮረስፖንዳንስ ስኻትኩም ግን በአካል በተሞክሮ ሚሊታሪ ዓለም ስትፈጥዩ ሚሊታሪ ተተጋጊየት ሩሙኒ ናይ ኮረስፖንዳንስ ከገለ ጊዜ ጋር ከባይ ከሰዓት ስልጠን ድከላኸሉልካ ወተሐደራት አለው كسأست زلتن سالتين كامس ودعها برات مسحاس كاجد دكلا خلالكا ناقها تفليو يلن قدميوت على عيون تزينة بركا تجي برات سلازاسكاس already على إلك تردأكم من تلو ناقها سي كحرم زلووسي على مغنياتو يسكالله كي تقدم كنقرأكم أنا دم ويتها تقبلكم يخو أتسعر قويتها مساخاتكم الله سلازي تصلايزي ويزي أسمشكل هيتي أقله زي صدحاني سلاماي دبلو يلن ننفس وكاك الزحس كايو مسارهيسي كجنبارو دهب دودق درهجتيو كبرنا أملاغنا يقول سلازي تغيلو كقدمك كاي وقالون عملت كاي والله نفس خاطر يادين كاخت حلف كدهن يدليك أبزا مدرزي آسي تعود كاخي تنبر ካልኦት ድማ መምላት ካልኦት ድማ ናበይቱ ተምጽ ንኻልኦት ናብ መንግስቱ ተምጽ አይነት ሰብ ከይተኸውን ዝገዳ ደረካ እንተ ኺሉ ወነረና አኻውን ካብት መንገድን ካብት ህይወት እንደጠፍ ጸላኢሲ አሎክ ስለዚህ ቤተ ክርስቲያን አብዝ ዘመናት ኩሉ ሲ ከይተዋግአት አይኩነትን አብዝ በጽያ ተዋጊአ እና ሰዓረት ተሳሪ ቀቅርሚያ ናወጸ يوزلو كبرنا أملاقنا يكون يسوع قويتاي زستردو أنتلو بتشبشبا بليلتا نزو قويتازي كبري حبو يسوع كريستوس قويتاي الناس عرنا إنا نخيد الناس عرنا الله تعالى جنا نرقصو كبرنا أملاقنا يكون كبرنا أملاقنا يكون عبزة عمتزي بيسوع كريستوس سمت على أتوكم كجزولكم يا برختم دم ما كترقصو يكون تجتاسي أول دم ما بيسوع سم كهيلو خانيم زهلف عمتات دا عسركا زهلف عمتات دا هزكا بيسوس كريستوس أنا ينبيل كالله بيسوس أبز عمت زيجنا يهزكانيو أبز عمت زيجنا عسركانيو بيسوس كريستوس من الناس أركا قد كيديها بيت كريستيان بأرسيت على إلله الناس أرد يتخيد الناس أرد مزس أرد ويتا الناس أرد يتخيد سالس هيدما تي نبيت كريستيان زجدا دراز قدامي سدتي لكم كلايت منفساوي وق سالس هيدما كومبرومايز مقبار زن محبرات كمتفتنين حجون نفتني كومبرومايز انجلش يا تقرينيا سين الله خويني ديكشنري تراهو موغاي دبلو موغاي غنا يكون كومبرومايز مقبار مالت نهنا برهان عالم كنكون ጨው ምድርህ እንከውን ተጸዋዕናሲ ዩኒክነስ ናخنጠፍ ትብርሃንነትና ትጨውነትና خنጠፍሲ ዳሃኒው እንዳበልና ተመሳሲልና خنነብር ድግብር ማለት አመሳሲሉስ ናትና ዩኒክነስ ከጠፍ በሐቂ እጂ ብርሃን ደኸውን እኮ አብጸልማትዩ ጨው ድማቆ ይድርበተ ባይሉሎ አይተ እንደህር ደየመቅር ተኾይ ስለዚህ ነዛ ምድር እዚያ መቀረት ክንኮና برهان كن كونا نزع على مزي أين تواهبنا نبيت كريستيان كم يجري جدادرات يلكمني كومبرومايز نقد جبر تجيب ببز تفلالي يوتي وجه قويت هذا ما نقول لا توم محبراتون كزارب كلوس إت الجغرافي كمان يرد الله السغايلو عبتي سيد أنسي زفانو زجبر الله كتما يخد الله كبير كتما يخد الله مالوتي يرد الله يدلله اجي جغرافي كمان سي ماتر يقبريو تابير تراز الله بيت كريستيان اكنا شور كومبرومايز مقبار يكون فتنة اجي
ናጽነት ዘለዎ ቦታ እዩ ኮምፕሮማይዝ ምግባር ፈተና ናደኹ ታሚንካ ትእሰር ኮንሲኩዌንስ አለዎ እምነትካ ተተባሂልካ እንታይ ኮምፕሮማይዝ ትገብር ዓለሙ መሪጹሉ ዝጨከነ እዩ ዝኣትዋ ኣብዚ ግን ዘጨክን ከምኡ ስለዘየለ ሓንቲ እግሪ ካብዚ ትረግጽ ሓንቲ እግሪ ድማ በዓለም ትረግጽ ነቢ ምስጉን ክዛረብ ከሎ መልእኽታሲ ተደጋጊሙ ከማን ገለ ሰባት ሓንቲ እግሪ ኣብዚ ሓንቲ እግሪ ብዚ በኢየሱስ ክርስቶስ ስም ይተአከባ ወይ ናይ ጎይታ ንኹን ወይ ንውፃ አኽቢደ ያዶ አይተሐይሽ አይዙሁል አይወይ ኮምፕሮማይዝ ሓደ ሰሙን ናይ ጎይታ ሓደ ሰሙን ድማ ናይ in the same ክስታይሲ ሰባሲ ናይ አስቴር አወቀ ደርፍ ጠቂዖምሲ the next ድማስ ናይ አስቴር አበበ ይጥቁ በኢየሱስ ክርስቶስ ስም አሜን ገሱ ጾዳ ይቆራጸልና ኸብረና አምላኽና ይኹን ከመይ ገይሩ ይድኸውን እጀሪኹም አብትናጽነት ዘለዎ ዓለም ከምኡ ይድገብረካ ምንም የብሉን እዝውንዳሃንዩ እንዳበለ እተአታት ወልክ ሓደ ሰብ ክዛረብ ከሎ አብታ ምንም የብሉን ገለኳ ይብሉን ሲ አብታ ዘረባቴ አባላሲ ገለለው አይልዋ ኮምፕሮማይዝ ክትገብር ቤተክርስቲያን ይገዳደራ ይመጽ ክውድ ቀዳማይቲ ኢየሱስ ገዛ እርሱ ገሊጹላን ማህበር ካብዛን ሰለስተ ምዕራፍ አድራናይ ከላይ ጎይታስ ንነፍስ ወከፍ ይፈልጥ ሽጣዊ ሆነ ደጋዊ ዘሐልፍዎ ሁነታሲ ይፈልጥ ሳልሳይ በዚህ ዝዛዝሙ ናይ ምስዓር ጻውኢት ድማ ቀሪቡ ሸዓተን ማህበራት አሞዳታሲ ነተዝስዕር እናበለ ንምስዓርሲ ጻውኢወን ተስፋ ድማለው እጂ አናሲ ይረለኹ ተወዲኡ ሲርኩም ይኹም አይበለ ምስዓር ጻውኢት ነፍስ ወከፈን ክስዕራሲ ይጽውእናሉ ካብቲ ቃላት ክንጅምር ምስዓር ዝብል ቃል ከም ተፈልጡ ሐድሽ ኪዳን በቋንቋ ግሪክ የተጻሒፉ ኒካኦ ዝብል ቃል እዩ ኒካኦ ድማ ታስርወ ቃል ናይክያ ናይክ ክብል ከለኹ ገለ ከም ትዝክሩ ፍሉጥ ሓቂው ትናይክ ድብል ቃል ቪክትሪ ድብል ናይ ግሪክ ቃል እዩ እዚ ናይክ ድማ ደሰመይዎ ካብቲ ናይ ግሪክ ጣዖታት ሓደ ሰዓሪ ቪክትሪ ድበሃል ናይክ ድበሃል ቡዩ ትሽም ተዋሂቡ አነ ግዙ አይበልኩ አይትግዙ አይበልኩም ግን ስለዚህ ተቃለ ዝገልጽ ዘለኹ ህራይ ምስዓር እዚ ኒካኦ ዝብል ቃል ብዙ ሌየርስ ትርጉም ይዘለው ተንክልት ተነግረኩም ተገድሰና ናብዚ ኮንቴክስት ናዘላ ሳልሰይቲ አባ ሪና ከምዛዘሚና መጀመሪያ ኮንከር ምግባር ማለት እዩ ሲምፕል ምስዓር በትግርኛ ምስዓር ሪና ክንብላ መስለን አብ ሜዳ ስፖርት ተኾይኑ ነቲ ዝጋጠመካ ትስዕሮ ኮንከር ትገብር አውግ ተኾይኑ ኮንከር ትገብሮ ነቲ ዝጋጠመካ ኮንከር ትገብሮ እዚ አቃል እዚኣ ከመ ጥቅብሉ ተኻለይተ ድማ ፕሪቬል ምግባር አቤት ፍርዲ ጉዳይ እንተለካስ ጉዳይካ ጠበቃ ሂስካ ገለስ ትከራኸርሞ ትስዕር እዛ ቃል እዚኣ ከመ ይጥቀምሉ መሰረቱ ዘንክልት ተለዋና ጎይታና ኢየሱስ ክርስቶስ ስጅንቃ ለሶ ይብልና ሲይሩልናል እቲ ጸላኢናስ ኮንከር አብሮሜ ከመይሉናምሽ ነቲ አምላኽ ሰላምሲ አብ ተሕት እግሩኹም ሲ ቀልጢፉ እንታይ ይገብሮ ይረግጾ ያ ይቅጥቅጦ ኽብረና አምላኽና ይኹን አምላኽ ሰላም አብ ተሕት እግርናሲ ንጸላኢና እንታይ ገይሩልናሎ ቀጥቂጡልናል ትናይ ቤት ፍርድ አይነት ቋንቋ ማንንም ከይስረናሲ አብት ቤት ፍርድስ ዝጣበቀልና ዝዛረበልና እዚ ከምዝለው እንተበለ መልስ ዝሕበልና ንሱ ባዕሉለና ኽብረና አምላኽና ይኹን እዚ መሰረት በመግባሪው ናብ ዓወት ንመጽጂ ነቲ ዝስዕር ዝብሎ ዘሎ ኩሉ ሰብ አይኮነን ባይዘወይ ድስዕር ናብ ሰማይ ክትከይድ ትኽእል አብዛ ምድር እዚኣ ግን እንዳሰዓርካ ዲኻ ትነብር ግን ፍቃድ አለካ በትዝ ቀረብካዮ በትዝ ተጸጋኻዮ በትዝ ወሰንካዮ ውሳኔታት መሰረት ሲ ይቀር ጎይታ ንኹሉስ እቲ ምስዓር አያደሎን ስለዚህ ንኹላቶም ሲ ሰዓሩ ዝብሎም ዘሎ ነዚዩ ነቲ ዝስዕር እንዳበለስ ክሳዕ መወዳእታ ንዝስዕር ድማስ
تسفى دمالو كمزي كتركب اجت مسعار ببينو يونزن محبرات بهذا عينت جيركم ترايسي اي ترايو نمحبر افيسون كسئر كتصوا اخلا كتنصح نابت قداماي فقرا ختملسو نمحبر سميرنا كتسئر كتصوا اخلوسي اوفر كامر نختكونسي انتا يزبلا زلو نت مكرالو نت زمت مكراس اي تفرح بزي مفرح يا تسئر زي نمحبر بيرغامون كم افيسون تنسى زبل كبرنا املاخنا يكون نمحبر تياترا دما كذا ازمت نتي زلكم اصنيكم سنتاي غبرو حازو اصنيا بمحازيازي ادمات سئر محبر ساردس كم تم قدامو تنسح ذكر زبلالوا كمو دما نقح كن نقح بمغانيا تسئر محبر فيلادلفيا دما هادكوا كيزرفكاسي نتزلو كاساون جون انتاي غبر اصنيخا حاز محبر لودوقيا تانا يموداتا دما قنا امو تنسح كالخ اما صخوينو اوصياتو እንደዛ محبر يكوحكو يزل دغن تخفيتا يوساد ما انتي تخون تسئر ስለዚህ انتي كبلكم يدلي نفس وكفنا ابسران سران شدشتن كنسئر متانسي بين خون غويتا ززاربنا زلو نقلينا من البات نام مسوينا بمملاسنا زعمت زي انسر قالينا من البات زترفنا يو زغدلنا يو ناي فقر نجر كم افيسون سي ملالي خو قالينا دما ببزوح كبيد عينت مخرا نحلفالنا تشالنجز نحلفالنا اصنينا بمحازينا نحلف نقوت نسئر قالينا دما نا انتجريتي نجر سي قسنا بلا تشاشيرنا خو نخل دهان دابلنا سي تن انقطات ناسي اوديقنا خنكون نخلينا نسان كم እንደገና بمحازينا نسئر اذا مسعر ግን በዚህ አክዛዝ መልኩም አብዚ ዘሎ ቃል ቀጻልነት ዘርኢ ቀጻልነት ዘለው በቀጻልነት እና ሰዓረት ክትከይድ ማህበሪው ዝጽው አዘሉ ትማሊ አብ አፍሪካ ተዓዊትና ነርና ክንከውን ንኸሊና ትማሊ አብዛ አድድ ዝተዓወትናሉ ዝሰዓርናሉ ነገር አሎ ኸውን ንኸሊ ትሕቶ ግን ናይ ትማሊ አወት አብ ሎሚ ምንም አይገብረልካል ምናልባት ንእምነት ምናልባት ንአምላክ ከተመስግን ይገብረካ ኸውን ይጽቦ ካቦ ሐሊፉ ግን ሎሚ ድማ ክንስዕሮ ይዝግባል ኢየሱስ ጎይታይ ኩነታትና ሁሉ ይፈልጥ ይጎይታ እትን ዘበለ ሁሉ ይፈልጥ ይጎይታ ሎሚ ብንፎሲ ብናይት ማለት አይኮነስ ታሪክና ተዛረብና ክንነብር ዳይኮነስ ሎሚ ክንስዕር መታን ይጽዋአለ በናይ መንገድዩ ጎይታ ክንስዕር ዝደልየና ለነፍስ ወከፍና ዝህደግ አነ አብይወተይ ንጎይታ ዘለመንኩ ጎይታውን ሰሚኡኒው ይገብረለዩ ኢለ ዝተአማመኑ ነገር ትማለና ናተይ ትማሊ ንሎምስ ከይትበልጻይ ተረዳአትኩም አላዱ ትማለ خمسን ይርና ትማለ 50 ነይሩኒ ገለ እንዳበልኩ خنبر ሳይደለኔ ትማሊ ዝገበረ ጎይታ ሎም ድማ ዝበለጸ ከገብረለይ ጽባህ ድማ ናተይ ካብዛ ሎሚ ከተበልጹ ጸሎተይ ክብረና አምላክና ይሁን ከሙ ይሁንልኩም ትማሊኩም አይብለጽ ምርቃ ያጆኹም ሎሚኩም ይብለጽ ጽባህኩም ድማ ዝበለጸ ይሁን ክብረና አምላክና ይሁን ባህር ነዘን ማህበራሲ ነትዝ ስዕር እና በለ ኢቭን ተተስፋታት ዘለውን ኩነታት ድኸይድ ተስፋይ ቀሲልኩም አጽኑ ሽግረን ኩነታተን ምስቱ ዘለዎ ምስቲ ዝሃቦም ጻውኢት ኢንስትራክሽንሲ ዝኸይድ ተስፋታት ይሁ አብዛ አመት እዚያ በታዘጸዋካ በታዘዛረበካ በታዝብለካ አሞዳታ አባክት በጽሕ ከለኻ ድማ ሪዋርድ አለው ቻሌንጅ ገብረኩ እዚያ خزاز ሎም አመት ጎይታስ ለምን ታይድጽዋአኩም ዘንድ ናበዩ ክትእወቱ ክትስዕሩ ዝጽዋአኩም ዝዛረበኩም ዘንድ ተን ዘለኩም ጽቡቅ አጽኒኩም ሓዙ እተን ክንስዕረለን ዝግባ አቡ ድማ ንስዓል
أنا ناتي فلتاي أبز أمتزي أبي كقوت كم زجب عني أبي كتصير كم زجب عنس فلتاي نفس وقف ناسي كم فوكس تغنكو كن سقر متى كن قوت متى كبرنا أملاخنا يكون تسفى زحابنا نسو أمونيو كبرنا أملاخنا يكون رسنا نبينا نسأل لإግዚአብሔር ይባረክ أبساطي يزلهم أي تنكسروا قويته يباركم توم أقل تطرح أبساطي يزلهم هتصير تصلوت نفس وكف سب كتصلي سلازدلو إيه اسكي تصليو እግዚአብሔር ይባረክ أب كل التشين أسران شدشتن أبي يقوي تاخد قوة زدليك أبي يقوي تاخد قوة زدليك هاليلويا هاليلويا أتير صلوت for a minute كلنا تنا نسأل እግዚአብሔር ይባረክ نزرارب مزقوي تازي እግዚአብሔር ይመስገን ሓደ ጻውይት ከገብር የቀድም ወዳና እግዚአብሔር ይመስገን ካሉት ኩላትና እንዳመስገንና እንዳዘመርና ካሎና እግዚአብሔር ይባረክ ነዚህ ጎይታ እዚ ክትስብዎ በእምነት ብንስሐና በመጽ ደልዬ አብይ ወተይ ከንግሶ ይደልዬ ዝብል ሰብ ምናልባት እንተሎ ንአኻትኩም እድል ከነበኩም እግዚአብሔር ይመስገን ምንም ዳፍር ነገር የብሉን በጸሎት ከንድግፈኩም ከመ አይነት ሰባት እንተለኹም ጎይታ ይባረክ ኢድኩም አሪዩ ደሞ ጸሎት ከንድግፈኩም ተሎዶ አንጎኖም ዘለኹም ሰባት አበራትኩም እግዚአብሔር ይባረክ ዳፍር ይብሉ ረጽና ከዝምሪ كلنا خمسة اللي يفسينا بار هذا خلص كذي زيادة تذكر تذكر تعمل بينا كبير بار هاي قارة النعفات الزمرية حياتنا على نسرح قشة أملاك الوفاء أملاك الوفاء هاي تعقستي عطان حابيرو بتصار روحا بتصار روحا على قبض زمن هوتي زمر الكا تعزل له بشبشب الكا زمر الكاي زمر الكاي زمر الكاي زمر زمر الكاي زمر الكاي أمس كلويتك كتنحنني أطلعوها نسبتها كم زيريهون عدني غني زينب كويلو عدني غني حيا الفغرها حيا كويلو تردوز مزمور هاللويا كوستر تردوز مزمور هاللويا كزمرية أي قرد كزمرية كشمشمي هاي قارة النعفة
ከጥንት ጀምሮ ያለ ነበረ ዙፋኑ ከቶ ያልተደፈረ ጉልበት ያለው ሁሉ የሚንበረከክለት አጋንንትም የሚንቀጠቀጡለት እሱ የዘጋው የከፈተው ዘጋው የለም በሰማይ በምድር የሌለው አቻ ንጉሠ ነገሥት ኢየሱስ ጌታ ከሞት ተነሳ ከሞት ተነሳ መቃብሩንም የይሁዳ ነገድ كونني بالليل يسوس وسيد ومرقم يبقرانيو اجيب رأسي زدننا له مخنيات يلن تفتحك على عوجي كونني بالليل يسوس وسيد ومرقم أين أمرك يضحكي هذا اللي تجيب رأسي زدننا المخنيات عوجي حارمتين تقاطع له وسكولنا عوجي مودات بجبجبا باللتا نزغوي تازاخبر وبزيادة هاليلويا كبرنا أملاخنا يخون صحونا يسوس أو لبخم كسود اليول لك زيابير يبارخ خايب بارخ زيابير مسكن كبرنا أملاخنا يخون ندحريك تصليها نحنا كلاتنا وندقفو زيابير أملاخ يبل يمسكنك الله دق مهرت سلازي خفت كالي تمسكن أنا حاتياتني نسخاقنا لومي بدم ودخا ويتا يسوس كتنصحني ألمنك الله أبسترفه هيوة الزمني نأخا بينغا كجزاء
ሎሚ ይውስናለሁ ሰኻድማ ጸጋኻ አብዛሃለይ ዓለም ሰይጣን ኃጢአት አይናትኩምኔ አነግና ሎሚ በፍቃደይ ናይ መድኃኒየይ ናይ ጎይታይ ናይ ኢየሱስ ኮይነይ እግዚአብሔር ይባረክ ሃሌሉያ የዳውናን ዘርግህም ወንጸልየሉ እግዚአብሔር ይባረክ በስም ኢየሱስ ክርስቶስ ካብሎ ምን ዘላለም በኢየሱስ ስም አቤቱ ይተኸል ሰንሰለት ዘበለ ሁሉ ይበጣጠስ መርገም ዘበለ ሁሉ ይሰባበር ዝከታተሎ መንፈስ ሁሉ በኢየሱስ ክርስቶስ ስም ሎሚ በኢየሱስ ስም ንሰብሮለና ካብ ህይወቱ ነርሐቆለና በኢየሱስ ክርስቶስ ስም ልቀቆ በኢየሱስ ክርስቶስ ስም ልቀቆ ደጊምና ኢየሱስ ይሞ አብዝ ቦታዚ አብዝ ህይወትዚ አብዝ ስጋዚ ቦታ ይብልካን በኢየሱስ ስም ነገን ሐካሎና በኢየሱስ ስም ነገን ሐካሎና በኢየሱስ ስም ነገን ሐካሎና ልቀቆ በኢየሱስ ስም ልቀቆ በኢየሱስ ክርስቶስ ስም ልቀቆ መንገዱ ልቀቅ ህይወቱ ልቀቅ አምሩ ልቀቅ በኢየሱስ ስም ሐሳባቱ ሁሉ በኢየሱስ ስም ልቀቅ نحاونا غنا بمنفس كان حصرولنا ويتا نسخا بيسوس كريستوس سم اب قدمينا نارعنايو ان ابي ان فري قيد متان بيسوس سم نصليلنا كبر كلنا اخا يكون امين بيسوس كبرنا املاخنا يكون يسوس كويتايو اب سماي اب حغوس كينلو زتا حغوس انتلو نموداتا اسكي بእልልታ ነዙ ጎይታዚ ሃሌሉያ دقيتا سيول اي كحيلونا نيم دقيتا سيول بيسوس سم اي كحيلونا نيم اي كحيلونا نيم ويتانا مسكنا كالونا سلازي نبرنا نا يملخو غزي سمكا يبارخ سلازي ردا اخنا تمسكن اب قدميخا هنكون سلازي دكفكنا تمسكن سلك قالكا تمسكن بيسوس كريستوس سم صليالله ممليسكا غزا ارسخا كتغلصنا تزيترا زي نفلطو እግዚአብሔር አቦይ ዘይራናዮ እግዚአብሔር አምላኸይ መንነት ካን ገጽ ካን በበማልቱ ክትውስኸልና ክትገልጽና በኢየሱስ ስም ጸልያለሁ ወይታ ነፍስ ወከፍና ንገዶ ዛማህበር ዘላት ተኹነታት ኩሉ ትፈልጥ አምላኽ ትርዳ አምላኽ ስለዘለኸና ክብርን ህበካለና ድማ ክንስዕር እግዚአብሔር አቦይ በኢየሱስ ክርስቶስ ስም በቀጻልና ሰዓርና ክንከይድ ንነፍስ ወከፍና ሎሚ ጸልያለሁ ደጊመ ምንሳህ ዘልየና ክንሳህ መምላስ ዘልየና ቀልጢፍና በኢየሱስ ስም ክንመለስ ናመሰዊና ምእታው ዘልየና ክንአቱ እግዚአብሔር አምላኸይ በኢየሱስ ክርስቶስ ስም ናብቃልካ መምላስ ዘልየና ክንመለስ ጎይታ በሁሉ እግዚአብሔር አምላኸይ ትዛረበና ተሪእና መንገድታት ሁሉ በኢየሱስ ክርስቶስ ስም ናብቲ መንገድ አወትና ክንቀላጠፍ መታን በኢየሱስ ስም ናቡ የእተወና ክብር ሁሉ በሽም ኢየሱስ ክርስቶስ ናአኻን በይነኻ ይኹነልካ እግዚአብሔር አምላኽ ይባርኩም ጸጉ ይብዛሃልኩም ገጹ ይብራሃልኩም ሰላሙ ድማ ይሃብኩም አብቲ ቀድዎ ሁሉ ንሱ ይቀድመልኩም ደጌታ ጸላእትኩም በኢየሱስ ስም ውረሱ ሰሙንኩም በኢየሱስ ስም ዝተባረኸ ይሁን ብርሃንኩም መመሊሱ ይድመቅ በሰላም ኪዱ